ሰላሙ ዓለይኩም ወረሕመቱላሂ ወበረካቱ። እዚኣ ዌብሳይት እንታይ ሽሙ እያ? ናይ ቋንቋ፣ ናይ ኪቦርድ ታይፒንግ ናይ ብዙሕ ቋንቋታት ኣለዋ። ጠብዓን እንድሕር መጀመርያ ኪቦርድ ታይፒንግ ኢልና ከይድና፣ ከምዚ መጀመርያ ኪቦርድ ታይፒንግ ኢልና እንድሕር ከይድና፣ እዚታት ናይ ኩሉ ቋንቋ ኣለዋ። ካብዚኣ ዓረብ ንመርጽ ማለት እዩ። ዓረብ መሪጽና፣ ትራንስሌት ትብለና ኣላ፣ ኖ ንብላ ኣለና። ሕጂ እቲ ለሰንስ ኣብዚ ተምጽኣልና ኣላ ማለት እዩ። ሕጂ ኣብዚ ከይድና፣ ኣብዚ ታሕቲ ከይድና ንመርጽ ንኽእል ኢና። እቲ እዚታት ሲ ብምንታይ ቋንቋ ኢና ክንሪኦ ንደሊ? በብዓይነቱ ቋንቋታት ኣለና ማለት እዩ። ሕጂ ብዓረብ፣ ብኣምሓርኛ ከማን እኒሀለ። ብዓረብ ኢና ንሕና ክንሪኦ ደሊና እምበር ብእንግሊሽ እንድሕር ጌርካዮ ከማን ክትሪኦ ትኽእል ኢኻ። እንግሊሽ እኒሀለ ኣብዚ። ብእንግሊሽ ሕጂ እዚታት ዝለሰን ይቕይረልካ ማለት እዩ። እዚታት ኩሉ ይቕየር። እቲ ኪቦርድ ግን ብዓረብ፣ እቲ መምርሒታት ጥራሕ እዩ ዝቕየረልካ ዘሎ። እቲ መን ሽሙ ግን ብዓረብ ኢኻ ትመሃሮ ዘለኻ ማለት እዩ። እቲ ኪቦርድ እዚኣ ግበር፣ እዚኣ ግበር ይብሉኻ። ንሕና ግን ናይ ዓረብ ቋንቋ ስለ ዝኾነ ትግርኛ ተዝህሉ ትግርኛ ምገበርና፣ ግን የለን ትግርኛ። ናይ ዓረብ ቋንቋ ስለ ዝኾነ ግን ብዓረብ ክንገብራ ኢና እዚኣ እንሻላ። ብዓረብ ጌርናያ። እምበር ኣምሓርኛ ከማን ኣለዎም፣ ትግርኛ የብሎምን። ብዓረብ ንግበራ እዚኣ። ኦኬ፣ ሕጂ እንታይ ንግበር? ኣብዚ ጠብዓን እንታይ ሽሙ ብለና ኣሎ፣ እዚ መምርሒታት ገለ እዩ። ደሓን ናብቲ ምን ሽሙ እትውና ክንብላ። ከምዚ ግበር፣ ከምዚ ግበር እዩ ዝብል። قبل بداية استخدام دراسة الكتابة باللمس ينبغي أن تتعلم الأساسيات. ቅድሚ ምጽሓፍ ብኢድ ወይ ብታች ጌርካ ቅድሚ ትመሃር ኣሳስያት ትፈልጥ ኣለካ። للوصول إلى المرحلة التالية. انقر ታች ወይ ፕረስ على المرحلة التالية. ኣብዚኣ ሕጂ ፕረስ ይብለካ ኣሎ። ንኻልእ ክትረክብ፣ ካልኣይቲ ኣብ ካልእ ከእትወካ። እወ፣ ካልኣይቲ ከምጻልካ እዚ መምርሒት ማለት እዩ። ቲፕስ፣ እዚ ቲፕስ ዝብልዎ ምሽ ኣሎ፣ መን ሽሙ። ቅድሚኡ እንታይ ንግበር ምስለካ? ኣብኡ ከለና ኪቦርድ፣ ኦን ስክሪን ኪቦርድ ኣለዎን ሕጂ ብሕልፊ ኣሎ ከማን ካብ ዊንዶውስ 8 ጀሚሩ፣ ዊንዶውስ 10 ኦን ስክሪን ኪቦርድ፣ እሳ ንምጻያ እሞ፣ ኣበይ ኣላ እታ ኦን ስክሪን ኪቦርድ? እሳ ንምጻያ እሞ፣ ኦን ስክሪን ኪቦርድ፣ ኦን ስክሪን ኪቦርድ እኒሀለት ኣብዚ። ኣብዚ ምጺና፣ እዚኣ ድማ እንታይ ክትጠቕመና? እቲ ለተርስ ክንሪኦ እንተ ድሕሪ ደሊና ብናይ ዓረብ ክንሪኦ ንኽእል ኢና ማለት እዩ። ኦኬ፣ ጽንሓኒ እስከ ስታዝ፣ ሕጂ እንታይ ንግበር ምስለካ? ኣብኡ ከለና ምእንትን ክንሪኦ ኪቦርድ ከፊትናያ ስለ ዘለና፣ ምእንትን ክንሪኦ እቲ ዝዛረቦ ዘሎ ኪቦርድ ናይ ዓረብ ክኸውን ኣለዎ። እዚ ናይ ኪቦርድ ናይ ዓረብ። ኣይዋ። ከመይ ጌርና ኪቦርድ ናይ ዓረብ ንገብሮ? ኣበይ ንኸይድ? ኣብዚ ንኸይድ። ኣብዚ ሰቲን ንኸይድ ማለት እዩ። ኣብ ሰቲን ከይድና፣ ያኒ ሰብ ወላ ዝኾነ ሰብ ናይ ዓረብ ክትቅይሮ ኣለካ መጀመርያ። ኣብዚ እንታይ፣ ኣበይ ንኸይድ ምስለኩም? እዚ ንታሕቲ ንውሰዳ። ኣብዚ ኣበይ ንኸይድ? ኣብቲ ሰቲን ምስ ከድና፣ ታይም ኤንድ ላንጉጅ ንኸይድ ማለት እዩ። ኣብኡ ምስ ከድና፣ ላንጉጅ ንኸይድ ማለት እዩ። ላንጉጅ እዚ ናይ ዊንዶውስ ዲስፕሌይ፣ እዚ ክንጥንቀቕ ኣለና። እዚ ተቐይርናዮ፣ እቲ ብምሉኡ እታ ኮምፒውተር ካላስ፣ ሕጂ እዚ ናይ ዓረብ እንድሕር ጌርናዮ፣ እዚ ዓረብ ትቕየር እታ ኮምፒውተር ማለት እዩ። ሕጂ ንሕና ግን ካብዚ ኢና ደሊና፣ ካብ ኣደር ላንጉጅ ንብል ኣለና። ኣደር ላንጉጅ። ሕጂ ኣደር ላንጉጅ ዝኾነ ትገብረላ ትኽእል ኢኻ ማለት እዩ። ሕጂ ንሕና ካብዚ ናይ ዓረብ ንገብራ ማለት እዩ። ናይ ኪቦርድ፣ እዚ ናይ ኪቦርድ ማለት እዩ። ኪቦርድ። እዚኣ ናይ ዓረብ እንድሕር ጌርናያ፣ ኦፕሽንስ ትብለና ኣላ። ሕጂ ኣድ ጌርናያ ኣለና ማለት እዩ። እንድሕር እዚኣ ቅድሚ ሕጂ ጌራትላ ስለ ዝነበረት እምበር፣ እንተዘይትህልዋ ነይራ፣ ናብዚኣ ምጸቐጥና ነይርና። ያኒ እዚኣ ዓረብ እንድሕር ዘይርእይዋ ሰብ ኣብቲ ምንሽሙኡ፣ ኣብዚ እንድሕር ዘይርኢ፣ ሕጂ እዚኣ ትግርኛን ምንሽሙን ኣትየን ኣለዋ ማለት እዩ። ቅድሚ ሕጂ ኣትየን። ኣብዚኣ ኣድ ላንጉጅ ኢሉ ሰብ ኣትየን ኣለዋ ማለት እዩ እዚኣተን። እዚአን ድሕር ዘይርኢናየን ግን እንታይ ንገብር? ኣብዚ ኣድ ላንጉጅ ንገብር። ኣድ ላንጉጅ ኢልና ነእትወሉ ማለት እዩ። ካብዚ ኣእቲና ሽዑ ኣብዚ ንሪኦ ማለት እዩ። ሓንሳ ኣብዚ ምስ ረኣናዮ ካላስ ወዲእና ስራሕና ማለት እዩ። ሽዑ እዚኣ ንዓፅዋ። ኣበይ ንኸይድ? ኣብዚ ንኸይድ፣ ኣብዚ እንግሊሽ ንኸይድ። ሕጂ ሰለስተ ቋንቋ ኣለና ኣብዚ፣ ትግርኛ፣ ምን ሽሙ ዓረብ። እዚኣ ብምን ሽሙ ኣይኮነትን ምስለኒ። እስኪ በታ ሶፍትዌር ኣለዋ እዛ ኮምፒውተር፣ ሶፍትዌር ኣለዋ ናታ ናይ ዓረብ። ንሱ ይኮናን ሕጂ፣ እሱ ኣጥፊእናዮ ኣለና ሕጂ። ምክንያቱ ግድነት ሶፍትዌር ተለካ ጥራሕ ይኮንካ ትጥቀመሉ። እዚ ናይ ዓረብ ዊንዶውስ እውን ንባዕሉ ናይ ዓረብ ኣለዎ። ሕጂ እሳ ጠፊኣ ዘላ። ሕጂ ኣብዚ እንታይ ንመርፅ? ምን ሽሙ ንመርፅ ማለት እዩ፣ ዓረብ ንመርፅ። ዓረብ መሪፅና እዚ ኪቦርድ ንረኣዮ ክትቀይርልና ድዩ? ኦኬ፣ keyboard unavailable input method። ኦኬ፣ እዚኣ ከይትኸውን። Add a keyboard። ኦኬ፣ ኣሃ፣ የለ፣ እዚ ይመስለኒ እያ። ወላ ተኣሽሚያ ነይራ ምስለኒ፣ ኣትያ ነይራ እዚኣ እኮ። እዚኣ ኣላ። እዛ ኪቦርድ ኣላ እኮ። እስኪ ኣረቢክ 101፣ 102 ዳ ከይትኸውን። ዳሕራይ ይፈላለን ድዩ ኣረቢክ እንታይ ዓይነት? ኦኬ፣ እስኪ ሕጂ ንኺድ። ኣብዚኣ ንኺድ። ኣብዚኣ ከይድና ኣረቢክ ንግበረላ እዚኣ። እዛ ኦን ስክሪን ተቐይራ ዶ? ተቐይራ ንሄለትካ። ኦኬ፣ ሕጂ እዚ ዝዛረበና ዘሎ ርኢኻ ኣለኻ፣ በዚ ክንሪኦ ንኽእል ኢና። ምሽ፣ ያኒ ኣብቲ ኪቦርድ ሲ እንታይ ይዛረብ ከም ዘሎ ኣብዚ ክንሪኦ ንኽእል ኢና ሕጂ። በይኒኸኒ? ኦኬ፣ እቲ ፀገም ሕጂ እንታይ እዩ ነይሩ? ኣረቢክ 101 ኣይነበረትን ማለት እዩ። ኣረቢክ 101 ጌርናያ፣ 102 እያ ነይራ ምስለኒ። 101 እያ ሪኮግናይዝ ትገብር እዛ ኮምፒውተር። ኦኬ፣ ተፈደል ስታዝ፣ እዚኣ ንመለስ ዶ ንድሕሪት? ወላ ሕጂ ደሓን ንሪኦ ኣለና። እዚኣ ታእን ባእን ምሽ ብለና ነይሩ። እዚኣ ባእን ታእን ነዚአን እዩ ዝዛረብ ነይሩ። እዚአን እየን ቀንዲ ኢምፖርታንት። ሓታ እንታይ ይገብሩልካ ከማን ኣብዚኣተን ሕንፃፅ ይገብሩልካ። ካብዚ ኩሉ ኪቦርድስ ኣብዚኣን ኣብዚኣን ሕንፃፅ ይገብሩልካ። ባዕልኻ ዳህሲስካ ክትፈልጣ ምእንትን። ያኒ ቁሩብ ጥንቡቕ ዝበለት ኣለታ ሕንፃፅ። ኩሉ ኪቦርድ እንድሕር ኣስተባሂልኩምሉ ኣብዛ ምን ሽሙ ኣብዛ ታእን ባእን ኣብ ምን ሽሙ ክኾን ኣሎ ማለት እዩ። ኤፍን ጄን ክኾን ኣሎ። ኤፍን እንታይ እዩ ክኾን ዘሎ? ኤፍን ጄን ድዩ ወላ ኬን? ጄን ክኾን ኣሎ። ኣብኣተን ቁሩብ ጥንቡቕ ዝበለ ሕንፃፅ ዝገብሩልካ። እሰን መበገስቲ ስለ ዝኾና። ኣብዛ ታእን ባእን ማለት እዩ። ኣብ ናይ እንግሊሽ እንድሕር ኮይኑ ድማ ኣብቲ ኤፍን ኣብቲ ጄን ጥንቡቕ ዝበላ ገብሩልካ። እንድሕር መብዛሕትኡ ዳርጋ ኩሉ ኮምፒውተር ኣለዎ ከምኡ። ኦኬ፣ ትፈደል ስታዝ። ሕጂ ኣብዚ ንሪኦ ማለት እዩ። እንታይ ይዛረብ ከም ዘሎ ሲ ኣብዚ ኪቦርድ ንሪኦ። ትፈደል ስታዝ። المرحلة التالية. التالية። المرحلة እንታይ ማለት እያ? መምርሒ? ስቴፕ። ኣሃ፣ ኦኬ። እዚ ስጉምቲ። እያ፣ ስጉምቲ። The second ስጉምቲ። ኦኬ። The following ስጉምቲ። المرحلة التالية. ኦኬ። أولا عليك أن تعرف أماكن انطلاق الأصبع. ቀዳማይ ነገር እቲ ፊንገር ናትካ እቲ ኣጻብዕትኻ ኣበይ ከም ዝኸውን፣ ኣማኪን ቦታ ናይቲ ኣጻብዕትኻ ክትፈልጥ። يتم وضع كل أصبع على المفتاح الخاص. Different finger ኣብ different key ትገብሮ። ኣሃ፣ እቲ ጻብዕትኻ ሲ ክትጸቅጥ ክምህረካ፣ ከምኡ ክምህረና እንከሎ ሲ ክትፈልጦ ከም ዘለካ፣ ኣበይ ክትጸቅጥ ከም ዘለካ። ሓንቲ ጻብዕቲ ሲ ናታ ፍሉይ ቦታ ኣለዋ ኣብቲ ኪቦርድ፣ እዋ፣ ኣብቲ መጽቀጢ ኣለዋ እምበር፣ ስቕ ኢልካ ብመንሽሙ ሓንቲ ጻብዕትኻ ሲ ኣብ ኩሉ ትውሰዳ፣ ናታ ቦታ ኣለዋ። ኩለን 10 በቦትአን ኣለዋ ብለና ኣሎ። ኦኬ። ሳልሰይቲ፣ مكان الانطلاق هي كما يلي። እቲ እትብገሰሉ ፖይንት ከም ዝስዕብ ይብለካ። المفاتيح الرئيسية፣ ኪ ምፍታሕ እቲ ኣገዳሲ ወይ ኣሳሲ ዝኾነ ባእ ወታእ እየን ይብለካ ኣሎ። مفاتيح الرئيسية هي باء وتاء. እተን ኣገደስቲ ዝኾና ፊደላት ባእን ታእን እየን። ኦኬ። ታእን እየን፣ እወ። يمكنك أن تجد هذه الأماكن حتى من دون النظر إلى لوحة المفاتيح. እዚኣ ባእን ታእን ከይረኣኻዮም ከማን ቦትኦም ክትፈልጦም ትኽእል። يمكنك أن تجد፣ ክትረኽበን ትኽእል፣ هذه الأماكن حتى من دون النظر፣ ቁልሕ ከይበልካ፣ إلى لوحة المفاتيح. ምስ ተላመድካ ማለት እዩ። እቲን እወ ታእን ባእንሲ እታ ኢድካ ኣበይ ከም ናይ መን ከም ምዃነን ድሕሪ ብኢድካ በዛ ዊጥ መበሊትና ኢድና ዘላ ብኣ ኣብአን ድሕሪ ፈሊጥካዮ እንታይ ሽሙሲ ከምዚ ናይ እንግሊሽ ማለት እዩ። እንግሊሽ ክመሩካ እንከለዉ እቲ ተምሃረ ማለት እዩ እንግሊሽ ታይፒን እቲ በቦትኡስ ነግሩካ እዮም መን ሽሙ እቲ ኣጻብዕትኻስ ኣበይ ከም ዝዓልብ ክዓልብ ከም ዘለዎ ወይ ክትንክፍ ከም ዘለዎ። تفضل. ابحث ድለይ عن علامات التبويب ናይ ዓላማ ወይ እቲ ሳይን ናይ ተብዊብ። ተብዊብ ማለት እቲ ፈህረስ ወይ ኣብዚ ከምዚ ባብ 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 ማለት علامات التبويب። ብሓፂሩ በቦትኡ ፍለጦ ማለት። أيوه، علامات التبويب البلاستيكية الصغيرة ናይ ፕላስቲክ ናይ ንእሽትለይ ኣብ ፕላስቲክ ተፃሒፉ ዘሎ المرتفعة والموجودة على مفاتيح باء وتاء ኣብቲ መፍትሕ ናይ ባእን ታእን ንዐን ረኣየን። وضع السبابة الخاصة بك على تلك المفاتيح ድሕሪ السبابة እቲ ፊንገር ናይ ሸሃዳ ሰባባ እዛ ዊጥ መበሊትና ብሎ ኣብ ትግርኛ መስለኒ። ንዓኣ وضع السبابة الخاصة بك على تلك المفاتيح ነዚኣ ሰባባ እቲኣ መፋቲሕ ክትገብረን ትኽእል ኣብቲ ባእን ታእን። ኣይዋ። ሰባባ ፍልጥቲ እያ። ሰባባ እዚኣ ኣጻብዕ ናይ ሸሃዳ ሸሃዳ ንገብረላ። እዛ ዊጥ ነብለላ ብትግርኛ ዊጥ ነብለላ ትብልዋ። وضع السبابة الخاصة بك على تلك المفاتيح። ሕጂ مرحلة التالية። ኦኬ مرحلة التالية እንታይ ይብል ኣሎ? ضع أصابع يدك اليسرى እዚአን ናይ ሌፍት ሃንድ ኣጻብዕቲ ናይ ጸጋም ኢድ على مفاتيح شين وسين وياء وباء እዚአን ኣርባዕተ ኣጻብዕ ናይ ጸጋም ኣብ ሺንን ኣብ ሲንን ኣብ ያእን ኣብ ባብን ኣቐምጠን። እዋ። ዳሕራይ እዚኣ ናይ ጸጋም እያ። وأصابع يدك اليمنى ናይ የማን ኣጻብዕ ድማ ኣብ እንታይ ዓይነት መፋትሕ? تاء ونون وميم وكاف። ንየማን። ናይ የማን ናይ የማን ኣብ ታእ ኑን ዋው ሚም ካፍ። ናይ ጸጋም ድማ ከም ዝበለና ኣብዚ ሺን ሓደ ወሲን ወያእ ወባእ። ሕጂ ኣርባዕተ ኣብ ናይ ጸጋም እንተ ደኣ ኮይኑ ኣርባዕተ ሓርፍ ኣለና። ሺን ሲን ያእ ባእ ኣርባዕተ ናይ ጸጋም። ናይ የማን ግን وأصابع يدك اليمنى على مفاتيح تاء ኢልና ኑን ኢልና ክልተ ሚም ሰለስተ ካፍ ኣርባዕተ ኣርባዕተ ኣርባዕተ። ኦኬ። ሕጂ ضع أصابع يدك اليسرى ናይ ጸጋም ኣጻብዕቲ على مفاتيح شين ኢልና ሺን ሲን ወሺን የለት ሺን ሲን ያእ ባእ። ባእ ኒሄሎ እዘን ኣርባዕተ። ሕጂ እታ ንእሽተይ ኣጻብዕትና ጸጋም ሺን ኣብዚኣ ትኸውን ማለት እዩ። እታ ድሕሪኣ ዘላ ሲን ኣብዚኣ፣ ድሕሪኣ ዘላ ያእ፣ ድሕሪኣ ዘላ ባእ። ኦኬ تفضل። ዳሕራይ وأصابع يدك اليمنى ናይ ኣጻብዕቲ ናይ የማን على مفاتيح تاء ታእ ኑን ኑን። ሕጂ እዚኣ ዋው ወኑን ማለት እዩ። ዋ ሚንስ ኤንድ ማለት እዩ። ከይንጋገ ሓርፍ ኣይኮነን ኣብዚ። እወ ኤንድ እወ። تاء ونون وميم وكاف። ኦኬ። ዳሕራይ እንታይ ይብል? وهذا التموضع እዚ ሪጋ እዚ يسمى الصف الرئيسي። እዚ ተመውዱዕ እዚ እዚ ምቕማጥ እዚ እዚ ምስራዕ እዚ እንታይ ይበሃል? الصف الرئيسي ሜን ላይን። ቀንዲ ምን ሽሙ መውዱዕ እንታይ ኢና ኢልናዮ? ቀንዲ ኣቀማምጣ ኣቀማምጣ ሲ እዚ ኣቀማምጣ እዚ እንታይ ይበሃል? الصف الرئيسي التموضع ኣቀማምጣ يسمى እዚ ኣቀማምጣ እንታይ ይበሃል? الصف الرئيسي። الصف ሰፍ እንታይ ላይን ማለት እዩ ወይ ሰፍ። ሰፍ ድማ ሪጋ። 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 ቀንዲ ሜን ሪጋ ይበሃል። ቀንዲ ሪጋ። ቀንዲ ሪጋ። ዳሕራይ ንኸይድ። وبمجرد الضغط just مجرد ማለት just ፕረስ ክንገብር እንከሎና ክንጸቅጥ እንከሎና مجرد just مجرد ማለት just ኢድና ኣጻብዕትና ፕረስ ክንገብሮ እንከሎና ወይ ክንጸቅጥ እንከሎና على المفتاح تذكر أن تضع أصابعك إلى الخلف على الصف الرئيسي. እንታይ ይብለና ኣሎ? Just when we touch, when we press እቲ ምፍታሕ ክንሃርም እንከሎና ተዘከር። ተዘከር። ተዘከር፣ ተዘከር። ተዘከር፣ ያ፣ أن تضع أصابعك إلى الخلف على الصف الرئيسي. ኣብታ ዝኾነ ታች ክንገብር እንከሎና ተዘከር ኢድካሲ ኣብታ أصابعك إلى الخلف على الصف الرئيسي፣ ኣብ ንድሕሪት ኣብታ ሜን ላይን፣ ሜን ታሽሙ ክትመልሶ። ኣሃ፣ ኣብዚ ሕጂ ኩሉ ግዜ ሲ ወላ ኣብ ካልእ ትኸይድ፣ ኣብዚ ትኸይድ፣ ላዕልን ታሕትን ትኸይድ፣ ኩሉ ግዜ ሲ ንኢድካ እተን ኣርባዕተ ኣብዚኣ ምለሰን ንብል ኣሎ። ንጸጋም ኣብዘን ኣርባዕተ። ኣብዘን ኣርባዕተ። ኩሉ ግዜ ክሕዛ ከም ዘለዋ። እወ፣ ናይ እንግሊሽ እውን ከምኡ እዩ። ታይፒንግ ክትመሃር ከለኻ ኩሉ ከምኡ ገይሮም ምህሩኻ። እሱ ድማ ብለካ እዚ ኢድካ ናብቲ ሜን ላይን ክትመልሶ እንታይ ይሕግዘካ? سوف يساعدك هذا على التوقف عن النظر في لوحة المفاتيح. እዚ ክሕግዘካ እዩ ኣብቲ ኪ ዓይንኻ ንዑ ከይትጥምት። ኣሃ፣ ከይጠመትካ። ከይጠመትካ ወረ ክትጥምት ሲ ኣየድልየካን እዩ እንተ ደኣ ከምኡ ክትገብር ክኢልካ። ከምኡ እንድሕር ለሚድካየን ወተን ኢድካ ኩሉ ግዜ ኣብኣ እንድሕር ኣቐሚጥካየን። ኣይዋ፣ سوف يساعدك هذا على التوقف፣ ጠጠው ኢኻ ትብል፣ ቁሊሕ ምባል ክትገድፎ ኢኻ ብለካ። ኦኬ፣ ክውስኸላ ኣብዚኣ ድማ ኩሉ ግዜ ዝነግረካ ኣብአን ዲኻ ፀቒጥካ ዘለኻ ወላ ኣይፀቐጥካን ከይረኣኻ ዓይንኻ ማለት እዩ። እቲ ነግረካ እንታይ እያ እታ ዊጥ መበሊ ኢድና ናዘኒ ሸሃዳ ንብላ ዊጥ መበሊት ኢድና ምሽ ለኩም ጥንቡቕ ዝበለት ኣለዋ። እስኪ ሓደ ክልተ ሰለስተ ኣርባዕተ እዚኣ ሕጂ ጥንቡቕ ዝበለት ኣላታ ማለት እዩ። መንገሪት ንዓኻ ወታእ ድማ ጥንቡቕ ዝበለት ኣላታ። ኩሉ ግዜ ትፈልጥ ኣርባዕተ ፃብዕትኻ ሲ ኣበይ ትንክፋ ኣለዋ ኩሉ ግዜ ብኣ ኢኻ ትፈልጥ ማለት እዩ። ኣብኣ ኣለኻ የለኻን ዳህሲስካ ንዐን ክልቲአን ምስ ረኸብካ ኩሉ ግዜስ ብከምኡ እዩ ርእሲ ታሽሙ ዝበላ እዚኣ ቀንዲ መስመር ዝበላ መስመር ላይን ዝበለን ነዘን ሪጋ ማለት እዩ። ንታእን ባእን። ንታእን ባእን፣ እወ፣ ታእን ባእን ሲ ከም ዝበልኩኻ ጥንቡቕ ዝበላ ኣለዋ ኣብአን መፍለጢ ማለት እዩ። ከምዚ ምሽ ዕውር ድህስስ ኣቢሎም ዝረኽብዎ ያኒ ከንብብዎ እንከለዉ ልክዕ ከምኡ ገይሮምሉ ኣለዉ ንሰብ ማለት እዩ። ከይረኣየ ሲ ኣብአን ከም ዘሎ ክፈልጥ ማለት እዩ። المرحلة التالية ንኺድ። المرحلة التالية. الآن ኢልካ ሕጂ بعد أن تعلمت الأساسيات ድሕሪ ምምሃርካ እቲ ኣሳስያት ዝኾነ እቲ ቀንዲ እቲ መሰረታዊ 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 ዝኾነ يمكنك البدء ክትጅምር ትኽእል في دراسة الطباعة باللمس ክትጅምር ትኽእል ኣብቲ ታይፒንግ ብኢድ ለምስ፣ ለምስ ማለት ብታች። እንዳተንከፍካዎ። እንዳተንከፍካ። ሕጂ ብለካ انقر على الدرس الأول ጀምር على الدرس الأول مفاتيح جديدة الصف الرئيسي للاستمرار ጀምር انقر على الدرس الأول ቀዳማይ ደርስ። ክጅምር ትኽእል ኣሎ። እወ፣ مفاتيح جديدة ሓድሽ መፋቲሕ ሓድሽ ኪ ድማ الصف الرئيسي للاستمرار ሓድሽ መፋትሕ ትሃርም ግን ዳሕራይ ኣብቲ الصف الرئيسي ንክትቕፅል እንተደሊኻ ኣብቲ الصف الرئيسي ንምቕፃል። ሰልፊ ረኢሲ ዝብላ ዘሎ ድማ እዛ ዝበልናያ ሪጋ እታ ቀንዲ ሪጋ እዚአን ማለት እየን። የማንን ፀጋምን እወ። እዚኣ ሪጋ እዚኣ ሲ ኣብዛ ኢንተር በዚኣ ኢንተር ዘላ በዛ ካፕ ዘላ ኣብ መንጎአን ዘለዋ እዞም ኩለን እዚኣ እታ ቀንዲ ሪጋ ዝብላ ዘሎ ቀንዲ ርእሲ ራእስ እወ ቀንዲ ሪጋ ሲ ኩሉ ግዜ ፃብዕትኻ ኣብዚ ክዓርፋ ከም ዘለዋ ሽዑ ካብዚአን ንላዕሊ ዝኸዳ ንታሕቲ ዝኸዳ እተን ኣፃብዕትኻ ማለት እዩ። እዎ፣ እስኪ ንቐፅል ዶ ሓንቲ ابدأ ابدأ الكتابة ክብል። كتابة تفضل እዋ ፀቅጣ ኡስታዝ። ابدأ الكتابة እናለ ሕጂ كتابة ሺን ሺን ሲን ሲን ያእ ያእ ባእ ባእ ታእ ታእ ኑን ኑን ሚም ሚም ካፍ ካፍ ዝቐጥ ብለካ ኣሎ። ኦኬ፣ ሕጂ ትፀቅጥ ኣብታ ሺን ትፀቅጥ ኡስታዝ በታ ፀጋመይቲ ሕጂ ነግረና ኣሎ። ኣብቲ ቀጠልያ ርኢኻ ኣለኻ ኢድና ኣፃብዕትና ነግረና ኣሎ እንታይ ከም ትጥቀም። ዳሕራይ ነኖ በቲ ዓባይ ጌርና ኢድና ፀጋም በርዱ እንሽሙ ንፀቅጥ እታ ስፔስ ንፀቅጥ። ስፔስ። እታ ቀጠልያ ጌርና ዘሎ ኣይዋ። ሕጂ ድማ ሲን ኦኬ ስፔስ ብዓባይ ኢድና ጌርና ስፔስ ንፀቅጥ። ሕጂ በቲኣ እዚኣ ኦኬ። እዚኣ ትጸንሕ ስታዝ ክንሪኣ ምእንትን እንታይ ንገብር መስለካ? ቅድሚ ምህራምና ክንሪኦ ምእንትን እቲ እንታይ ንሃርም ከም ዘለና። ሕጂ ስፔስ ዶ ትገብር? ስፔስ ሕጂ ጽናሕ። ስፔስ ክትገርካ ጽናሕ። ሕጂ እንታይ ይብለና ኣሎ? በዚኣ እዚኣ እንታይ ዊጥ መበሊትና ብኣ ጌርና ኸዓ ብኣ ኢና ንወቅዕ። ከከም እንዳገበርካ ዶ ትገብራ ስታዝ? ኣይዋ ባእ። ሕጂ ንስኻ እንዳተዛረብካ ብየማነይቲ ኢድና ጌርና ድማ የማነይቲ ርኢኻ ቀጠልያ ጌርልና ዘሎ። እዎ ግን እቲ እንታይ ሽሙ ይገበርናዮን ኣለና እቲ ንሕና ንደልዮ ዘለና ሕሩፍ። ንገብሮ ኣለና እምበር ሕጂ እሱ እንዲና ንገብሮ ዘለና። ስቲከር ትገብሩ ኣለኹም? እስቲ ካብ ፕላስቲክ ኣብ ታሽሙ ትቕምጥዎ ኣለኹም? ፕላስቲክ ንምንታይ? ኣሃ ኦኬ ኦኬ፣ ጌርካየን ክትገብረን ደሊኻ ንስኻ ከምዚ ሕጂ። ኦኬ፣ እዚ ድማ ካሊእ ባዕሉ ዲኹም ኢልና ፕላስቲክ ዓዲኩም ሱ ግበሩሉ ነቲ ኪቦርድ። ኖ ኖ፣ ንሕና ምሽ ፕላስቲክ። እወ ሕራይ፣ እቲ ፕላስቲክ ክትገብሮ ኣለካ ምሳኻ ምሽ? እወ ኣለኒ። ኦኬ ሕራይ፣ እዚ ድማ ሕጂ እንታይ እዩ ባይ ዘ ወይ ነቶም ዝርእዩ ዘለዉ፣ እዚ ፕላስቲክ ድማ እንታይ ሹ ማለት እዩ? ኣየድልን ማለት እዩ። ብደይ ፕላስቲክ ክንገብሮ ባዕልና። ንገብር ንኽእል ኢና ግን ኣነ ሕቶ ኣላህኒ። ትፈደሊ። ሕጂ ብዚ ፕራክቲስ ክንገብር ተኾይንና ኣብዚ እቲ ፕላስቲክ ከድሊ እዩ። እቲ ፕላስቲክ ካበይ እዩ ዝግዛእ? ኦኬ፣ ንዑ ድማ ንርኣየ ሕጂ። ሕጂ ፕላስቲክ ስታዝ ዓዲጉ ኣሎ። ኣልጊብካ ኣለኻ ስታዝ ኣብ ገሊኡ ኣልጊበ ኣለኹ፣ ገሊኡ ግን ገና ኣየልገብኩ። ነዚ እንዳረኣኻ ክትገብሮ ትኽእል ኢኻ ተደሊኻ። እወ እወ እወ፣ እዚ እንዳረኣኽዎ። በበይኒ እምበኣር ማለት እዩ። እንታይ በበይኑ? ከምዚ ሕጂ ኣሎ ፕላስቲክ ብሙሉአን ኣብ ከምዚ ልግብ ኢለን ኣብኡ ዝዓልፋ ዘሰእተኻዮ ኣብቲ ኪቦርድ፣ ከምኡ ድዩ ሓቀይ? ክልተ ዓይነት ኣሎ። ከምኡ ክትገብሮ ትኽእል፣ በበይኑ ድማ ክትዕድጎ ትኽእል ኢኻ። በበይኑ ማለት ከዓ እንታይ እዩ? ኩለን ዝሰዱልካ ዶ እንዳቐለጥካ ባዕልኻ ቀሊጥካ ተቐምጦ ኣብቲ ደደለኻዮ። ወድሓር ናይ እንግሊሽ ክትፅሕፍ ተደሊኻ ሜስካ ክትቆልጦ ማለት? ኖ ኖ፣ ክሊር እዩ። ክሊር ፕላስቲክ እንድዩ። ሕጂ እሶም እንታይ እዮም ዝገብርዎ? ወይ ላዕሊ ወይ ታሕቲ እዮም ዝገብርዎ እቲ ለተር። በዲኽኒ? እቲ ለተር ሕጂ ንኣብነት እዛ ባእ ሕጂ ብታሕቲ ገብርዋ፣ እታ እንግሊሽ ናትካ ማእኸል እያ ዘላ። ሕጂ ክሊር ፕላስቲክ ስለ ዝኾነ ትሪኦ ኢኻ። ተዲክኒ? እቲ ብላዕሊ ስቕ ኢልካ ተቐምጦ ግን ምስቲ ኪቦርድኻ ሓደ ክኸውን ኣለዎ ባይ ዘ ወይ። ምክንያቱ ይፈላለ እዩ እቲ ኪቦርድታት ምሽ ኢልና ሕጂ ብዚ 101 102 ኣሎ ኪቦርድ ይፈላለ እዩ። ምስቲ ኪቦርድ ናትካ ሓንቲ ክኸውን ኣለዎ። ዳሕራይ ምቕላጥ ኣይድልየካን እዩ። ንሱ ኮፍ ተብሎ ኣብኡ ኩሉ ግዜ ኣለካ ማለት እዩ። ግን ገሊኡ ድማ ቀሊጥካ ባዕልኻ ተቐምጦ፣ ኣብቲ ደለኻዮ ተቐምጦ። ኣበይ ከ ትረኽቦ? እሱ ድማ ኣበይ ትረኽቦ? ሕጂ ንርኣይ እስኪ፣ ንኸይድ ኦንላይን። ስታዝ ኣበይ ገዚእዎ? ምሻለ ስታዝ ካብ መን ሽሙ? ካብ ኣማዛን። ሕጂ እንታይ ንገብር ኣብዚ? ኣረቢክ እስኪ እዚኣ ንቐይራ እሞ መን ሽሙ? እዚ እንግሊሽ ንቐይራ እሞ ንኽዕድግ ዝደልየ ሰብ ማለት እዩ። ኣረቢክ ኪቦርድ ስቲከርስ ኔለክ ባዕሉ ከማን መጻካ። እዚ ፖፑላር ስለ ዝኾነ ባዕሉ መጻካ እቲ መን ሽሙ እቲ ሽም። እዚኣ ነትሕታ እሞ ሕጂ ንሄለ ኣማዛን ብ2 ቅርሽን 30ን ኣለዎም። ሕጂ ጠብዓን ትርእዮ ማለት እዩ፣ ትረኣዮ መጀመርያ ቅድሚ ኦኬ፣ እዚኣ እሞ ንኺድ፣ እዚኣ ንኺድ ሕጂ ንኣብነት ማለት እየ እምበር ድላይካ ክትመርፅ ትኽእል ኢኻ። ኣማዛን ኣለዎም፣ ዎልማርት ኣለዎም፣ ብዙሕ ኢቤይ ኣለዎም። ሕጂ እቲ ዝሰዱልካ ዘለዉ ስእሊ ርኢኻ ኣብዚ ኦኬ፣ ስእሊ ርኢኻ ኣብዚ እዚኣ እሞ ንወድኣ እያ፣ ሽዑ እዛ ደርስ ንውድእ እያ ጀማዓ። እዚኣ ሕጂ ኣብዚ ትርእዮ እቲ ኪቦርድ ዝሰዱልኩ ዘለዎ ማለት እዩ። ኣቤሎ እዚ ኒሄለ እዚ እቲ ዝሰዱልካ ማለት እዩ። ነዚኣ እንድሕር ዓዲግክያሲ እዚ ክሰዱልካ እዮም። ሕጂ ሓንቲ ድዩ ምስቲ ናትኪ ኪቦርድ እዚ ዝጠብቕ ድዩ ወላ ብላዕሊ ዝኣቱ እዩ? ዝጠብቕ ይመስለኒ ምሽ? ዝጠብቕ እዩ ኒሄለኪ ሪኢኺ ኣለኺ። ዝጠብቕ ግን ክልቲኡ ኣለዎ። እዚ ሕጂ ክሊር ኣይኮነን። ክልቲኡ ቃላት ኒሄለኪ ናይ እንግሊሽን ናይ ምንሽን ባዕሎም ፅሒፎም ዝሰዱልካ ኣለዉ። እቲ ናትካ ትሽፍኖ ኣለኻ ጠብዓን ማለት እዩ። ኣሎ ድማ ክሊር ኣሎ። ክሊር ከዓ እንታይ እዩ? ዓረብ ጥራሕ እዩ ተፃሒፉሉ ዘሎ። ኣነ ከምኡ እየ ዝፈልጦ ቀደም ከምኡ ገይረ ነይረ ንኮምፒውተር። እቲ ክሊር ምስ ኣቐመጥካዮ እቲ ናትካ እቲ ናይ ኪቦርድ ናትካ ድማ ትሪኦ ማለት እዩ። ብእንግሊሽ። ብእንግሊሽ ድማ ትሪኦ ክሊር መንሽሙ ስለ ዝኾነ የርእየካ፣ ፕላስቲክ ስለ ዝኾነ የርእየካ ስለ ዝኾነ እቲ ናትካ ትሪኦ ማለት እዩ። እስኪ። እሞ እስታ ጀሪብዎ ስለ ዘሎ እስቲ ዝበለፀ ተትነግረና ልን ኦርደር ምገበርና ማለት እዩ። That way we will practice the hand ናህና። በቃ ሊንክ እታ ዝሰደዳ እታ ዓደጋ ስታዝ ክሰዳ ክፍትን እየ መንሽሙ። ከመይ ከ ፅብቕቲ ደ ኢልዋ እስታዝ ምስ ጀረባ? ከመይ እያ እስታዝ እዛ ዝዓደግካያ? እወ፣ ሕጂ ክሊር እያ፣ ክሊር እቲ ናይ እንግሊሽን ናይ ዓረብን ኩሉ ትፈልጦ። በስ ገሊኡ ኣሎ ንክቆልጦ ሽወያ ሰዓት። ኢዚ ኣይተቐልጠን። ኖ ኖ፣ ሓደ ክልተ ጥራይ እምበር ካልእ ፅቡቅ ወፂኡ ኣሎ። ኣሃ፣ ኦኬ። ኦኬ፣ ሕጂ ከማን ደሓን ፅብቕዎ። ኦኬ፣ ሶ እታ ምስ ደቂ ኣንስትዮ ሽግር የለን፣ ደሓን ክኸውን እዩ። ኦኬ፣ በስ እንታይ ምን ሽሙ እዛ ኣነ ክሰደልካ እታ ንስኻ ዝዓደግካያ ኣበይ ኤደል። ኦኬ፣ እስኪ ኣላትኒ ብዚ እታ ዓይነት ዝዓደግካያ ንስኻ ኣበየላ ምስለካ? እዚኣ እያ፣ እዚኣ እያ ምስለኒ። እዚ ክሊር ነዚ መስል ምሽ? ነዚ መስል። ኦኬ፣ እዚኣ ኸላስ ናን ግሎሲ ኣንቲ ሪፍሌክሽን፣ ፍሪ ሺፒንግ ኣለኩም 5 ቅርሺ። ከምኡ እዩ ፍሪ ሺፒንግ ይብሉኻ፣ ድሓር የእትዎ እዮም እቲ ዋጋ ኣብቲ ምን ሽሙ ኣብቲ ፕራይስ የእትዎ እዮም። እዚኣ እታ ዝዓደጋ እንድሕር ክሰዳ ክእል እያ ነታ ሊንክ። ከምኡ ንገብር ማለት እዩ። ከምኡ ዘድልዮ ሰብ እንድሕር ክዕድግ ዝደሊ ሰብ እንድሕር ኣሎ ከምኡ ክገብር ይኽእል እዩ።